ዝብል ከቶ ኢንፎርሜሽን ንገንገብሮም ሕዚ ብዛዓቐሽ ተስፋይ ብዛዓቐሽ እዳናብዚ ንልዕሎ ነገር የለ ናይ ዋዓርሱ መድረኽ ስለ ዘሎ ዝሓስብ ሕዚ ኣብታ ናይ ሃይማኖት ገሊኹም ናይ ሰበካ ጉባኤ ኣማርሕኩን ኣለኹም ዝመስለን በብከባቢኡ ኣቕፅረቢ ክምርአዎ መንግስቲ ኣድላይ እንተኮይኑ ከዓ ኢድኦቲ ነቲ ክርኣከብ ትኮን ስለ ዘሎ ማለት ንመንግስቲ ጣልቃል ምእታዊ ዘይኮነ ሃይማኖት ክርኣከብ ንድሕር ኮይኑ ግን መንግስቲ እውን ኣጎኑ ኣትዩ ዝሕገዝ ነገር ተሃልዩ ክሕግዝ ይኽእል ብዋንነት ግን ኣብ ሙስሊም ዝፍጠር ፀገም ተሃልዩ ብዓልቲ ናይ ሙስሊም ኣካል ይወስዶ ኣብ ኦርቶዶክስ ዝፍጠር ነገር ተሃልዩ በዓሉ ከም ይወስዶ ኣድላይ እንተኮይኑ ግን ኣጎኑ ኮንካ ንሕጋዝ ይከኣል እዩ እሞ ሕዚ ብዛዕባ ኣብ ቤተክርስትያን ተጠፍ ክንጭቀርክ ዝቅርሸ ኣሎ ጳጳስ እዮ ግዛዕ ዝብል ነገር ናብኡ ተዘኣተኹምና እቲ መንግስቲ ባዕለፍቲ ናይ በዓል መሰረት ገይሩ ዘሎ ጉላሃት ግን እኩል ስለዝኾነ ንስ መሰረት ገይሩ መልስ ተዝህብ እሞ እቲ ናይ ሃይማኖት ብልከት ግን ከም ሓፈሻዊ ኢንፎርሜሽን ከይድና ኣለዉ ገሊኦም ዘለዉ ዝና ናይ መርሕቲ ሃይማኖት ሒዝኩም ኖክኢሉ ኣፅሪኻ ዝበሃል ነገር ተዝበሃል ዝ ሓሳብ ክብል ደልየ እዩ እሞዚ እንተኣኸለና ናብቲ መልስታት ኣእተና መልሲ ዘለኩም